ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ብ18 መጋቢት ምስ ሚኒስተር ዝምድናታት ወጻኢ ኣንጎላ ሚስተር ጆርጀስ ሮብሎ ቺኮቲ ተራኺቡ ኣብ ምሕያል ዝምድና ኤርትራን ኣንጎላን ሽርክነታዊ ምትሕግጋዝን ዘተኮረ ዘተ ከም ዘካየደ ካብ ከተማ ሉዋንዳ ዝበጽሐና ሓበሬታ ኣረዲኡ። ኣብቲ ርክብ ኣምባሳደር ሳልሕ መልእኽቲ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ድሕሪ ምብጻሕ ንህሉው ዲፕሎማስያዊ፣ ፖለቲካውን ቁጠባውን ገስጋስ ኤርትራ ኣመልኪቱ መብርሂ ኣብ ዝሃበሉ፣ ኣንጎላ ኣባል ቤት ምኽሪ ባይቶ ጸጥታ ውድብ ሕቡራት ሃገራት ከም ምዃና መጠን ልዕልና ሕጊ ኣብ ምኽባር መሪሕ ተራኣ ክትጻወት ኤርትራ ትጽቢት ከም እትገብር ገሊጹ። ሚኒስተር ዝምድናታት ወጻኢ ኣንጎላ ሚስተር ቺኮቲ ብወገኑ፣ ክልተኣዊ ዝምድና ኤርትራን ሃገሩን ኣብ ጽቡቕ ደረጃ ከም ዘሎን ዝያዳ ንምሕያሉ ከም ዝጽዕርን ርክባት ሓለፍቲ ክካየድ ኣገዳሲ ከም ዝኾነን ብምርግጋጽ፣ ሰናይ ምንዮቱ ንህዝብን መንግስትን ኤርትራ ገሊጹ። ኤርትራውያን ነበርቲ ሪያድን ከባቢኣን ንግስነት ስዑዲ ዓረብ ውዳቤታቶምን ሓድነቶምን ብምትራር ንሃገሮም ንምድዋን ንምንጻልን ንዘንቀደ ኩሉ ዓይነታት ተጻብኦን ሸርሕታትን ብንቕሓት ንምምካትን ንምፍሻልን ድልውነቶም ደጊሞም ኣረጋጊጾም። ንሳቶም ነዚ ዝገለጹ እምቢ ንዘይፍትሓዊ እገዳ ብዝብል ቴማ ብ20 መጋቢት ኣብ ዘቃንዕዎ ኣኼባ ህዝባዊ መኸተ እዩ። ኣቦ ወንበር ሽማግለ መኸተን ልምዓትን ሪያድን ከባቢኣን ኣቶ ግርማይ የማነ ኣብ ዝሓለፈ 5 ዓመታት ናይ ዝተሰላሰለ ጸብጻብ ድሕሪ ምቕራብ፣ ሳላቲ ዝተኻየደ ውሁድን ሓያልን ናይ መኸተ ንጥፈታት ኣንጻር ህዝብን ሃገርን ኤርትራ ዝተኣልመ መጋረጃ ውዲት ከም እተተርብዐ ጠቒሱ፣ ሕጂ እውን ንቕሓትናን ትኩርነትናን ብምሕያልን መሳርዕና ብምትራርን ብድሆታትን ተጻብኦታትን ንምቅላስ ጻዕርና ቀጻሊ እዩ ክብል ኣስሚሩ ኣሎ። ተሳተፍቲ ብዛዕባ መድረኻዊ ዕማማትን መደባት መኸተን ምኹስኳስ መንእሰያት ብሃገራዊ ክብርታትን ምዕዛዝ ተረኦምን ኣበርክቶን ኣብ ሃገራዊ ጉዳያትን ብዝምልከት ድሕሪ ምምይያጥ፣ ኣብ ዝካየድ ዘሎ ኩሉ መዳያዊ ልምዓታዊ መደባት እጃሞም ንምብርካት ከም ወትሩ ድሉዋት ምህላዎም ኣረጋጊጾም። ኣብ ዞባ ደቡብ በደላትን ገበናትን ንምንካይን ንምውጋድን ዝካየድ ጻዕሪ ብኣድማዕነት ንኽሰምር ምውህሃድ ህዝብን ፖሊስን ወሳኒ ስለ ዝኾነ፣ ህዝቢ ንቕሓቱ ኣበሪኹ ብዝተወደበ ኣገባብ ክሰርሕን ምስ ፖሊስ ዘለዎ ምትሕብባር ክብ ከብልን ሓላፊ ምክልኻል ገበን ናይቲ ዞባ ሌተናል ኮሎኔል ጎይትኦም ገብረጻድቕ ኣዘኻኺሮም። ሌተናል ኮሎኔል ጎይትኦም ንኣመሓደርቲ ከባቢ፣ ኣነባበርቲ ዓዲ፣ ሓለፍቲ ጉጅለታት ህግደፍ፣ ዓበይቲ ዓድን መራሕቲ ሃይማኖትን ንኡስ ዞባ መንደፈራ ኣብ ዘካየዶ ኣኼባ፣ ገበናትን በደላትን ካብ ዓይኒ ህዝቢ ክኽወሉ ስለ ዘይክእሉ፣ ገበነኛታትን ጥርጡራትን ናብ ሕጊ ንምቕራብ ኣብ ዝካየድ ስራሕ ተራ ህዝቢ ክዓዝዝ ኣተሓሳሲቦም። ኣብ ዝሓለፈ ዓመት ብደረጃ ዞባ ኣብ መደበራት ፖሊስ ናይ ዝተመዝገቡ ገበናትን በደላትን ጸብጻብ ዘቕረበ ሌተናል ኮሎኔል ጎይትኦም፣ ብባህርያውን ሰብ ዘምጽኦን ምኽንያታት 486 ሓደጋታት ከም እተፈጸሙን ኣብ ህይወት ሰብን ንብረትን ጉድኣት ከም ዝወረደን ጠቒሱ፣ መብዛሕትኦም ሓደጋታት ብተሽከርከርቲ ምዃኖም ኣብሪሆም። ዝበዝሕ ምጥሓስ ሕግታት ብመንእሰያት ከም ዝፍጸም ብምሕባር ድማ፣ መንእሰያት ምስ ባህሪኦምን ዕድሞምን ኣብ ገበናትን በደላትን ከይወድቁ ምእንቲ፣ ቀጻሊ ጎስጓስን ኣስተምህሮን ክወሃብ፣ ወለዲ ድማ ንደቆም ክከታተሉን ክመኽሩን ተላብዮም። ተሳተፍቲ ብወገኖም፣ ህዝቢ ኣፍልጦኡ ኣብ ሕጊ ድሩት ስለ ዘሎ፣ ቀጻሊ ኣስተምህሮ ክወሃብ፣ ኣብያተ መስተ ምክትታል ክግበረለን፣ ሕግታት ትራፊክ ዝጥሕሱ መራሕቲ መኻይን ስጉምቲ ክውሰደሎም ዝብልን ካልእን ርእይቶታት ኣቕሪቦም። ኣብ መወዳእታ፣ ኣካያዲ ስራሕ ምምሕዳር ንኡስ ዞባ መንደፈራ ኣቶ ተስፋይ ጸጋይ፣ ዘይስነ ምግባራዊ ተርእዮታት ንምውጋድ መራሕቲ ሃይማኖት ኣብ ስብከታቶም ክጉስጉሱ ብምዝኽኻር፣ ህዝቢ ንብረቱ ብውሑስ መንገዲ ክሕዝን ሸለልትነት ከወግድን ተላብዮም። ነበርቲ ህርጉድ ንኡስ ዞባ ድባርዋ ብማእከል ዓዶምን ናይ ሕርሻ መሬቶምን ዝሓልፍ ልዕሊ 30 ሜትሮ ግፍሒ ዘለዎ ሩባ ንምግዳብ ሓያል ማእቶታዊ ስራሓት የካይዱ ኣለዉ። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ ነቲ ኣብ ከባቢኦም ካብ ዝርከብ ዓበይቲ ጎቦታት ተበጊሱ ንኣባይቶምን ናይ ሕርሻ መሬቶምን ኣብ ሓደጋ ከእቱ ዝጸንሐ ሩባ ንምግዳብ ገንዘቦምን ጉልበቶምን ብምውህሃድ ካብ መፋርቕ ወርሒ ለካቲት 2015 ጀሚሮም ይነጥፉ ከም ዘለዉ ገሊጾም። ንሳቶም ኣስዒቦም ዘሰላስልዎ ዘለዉ ወፈራ ኣካል ናይቲ በብከባቢኡ ማይን ሓመድን ንምዕቃብ ዝካየድ ዘሎ ጻዕሪ ምዃኑ ብምጥቃስ፣ ጀሚሮሞ ዘለዉ ዕማም ንምዕዋት ደገፍ መንግስቲ ከይፍለዮም ኣዘኻኺሮም። ኣብ መወዳእታ ድማ ነፍሲ ወከፍ ተወላዲ ህርጉድ ኣበርክትኡ ክሕይል ብምልባው፣ ነቲ ዕማም ቅድሚ ክራማት ንምዝዛሙ ዝከኣሎም ይገብሩ ከም ዘለዉ ገሊጾም። ኣብ ዞባ ማእከል እትነጥፍ ክለብ ስፖርት ሲቲ ሰንተር ኣስታት 20,000 ኤሮ ዝዋግኡ ናውቲ ስፖርት ብሓገዝ ረኺባ። እቲ ሓገዝ ካብ ጀርመናዊ ተጻዋታይ ክለብ ሪያል ማድሪድ ሳሚ ኸዲራን ሓው ራሚ ኸዲራን ዝተበገሰ ምዃኑ ዝጠቐሰ ኣቦ ወንበርታ ክለብ ኣቶ ሙሴ ተኽለማርያም፣ ኳዕሳሱ ማልያን ጫማን ከም ዘጠቓልል ብምሕባር፣ ኣብ ምምዕባል ስፖርት ህጻናት፣ ግራስሩትን መንእሰያት ተጻወትቲ ኩዕሶ እግርን ክውዕል ምዃኑ ኣብሪሆም። ነቲ ሓገዝ ሒዙ ዝመጸ ጀርመናዊ ዶክተር የንስ ፒተር ብወገኑ፣ ኤርትራ ኣብ ስፖርት ብሓፈሻ፣ ኣብ ናይ ቆልዑን ህጻናትን ድማ ብፍላይ ገዚፍ ወፍሪ ትገብር ስለ ዘላ፣ ነዚ ንምድንፋዕ ዝዓለመ ምዃኑ ጠቒሱ፣ እዚ ሓገዝ እዚ ንዝዓበየ ምድግጋፍ ባይታ ዘንጥፍ ምዃኑ ኣነጺሮም። ገዲም ሓላው ድልዳት ሃገራዊት ጋንታ ኩዕሶ እግሪ ኤርትራ ኣቶ ብርሃነ ኣርኣያ ኣብ ዝሃቦ ርእይቶ ድማ፣ ኣብ ዞባ ማእከል ብሓልዮት ህዝብን መንግስትን ካብ ግራስሩት ክሳብ ናይ መንእሰያት ስፖርታዊ ንጥፈታት ከም ዝካየድ ጠቒሱ፣ ኣሕዋት ጀርመናውያን ስፖርታውያን ዝለኣኽዎ ሓገዝ ኣብ ምድልዳል ዝምድናን ምሕያል ንጥፈታት ስፖርት ህጻናትን ሓጋዚ ከም ዝኾነ ገሊጹ። ያሲን ሳልሕ። መሰናኽልን ዓወታትን ገድሊ እተዘንቱ ህይወት ገድሊ፣ ንቕልውላው መንነትን ፍቕርን እትትርኽ ሉላ፣ ከምኡውን ግብራዊ መምርሒ ናይ ስነ ጥበብ ስእሊ ብርሳስ ዘርእስተን መጻሕፍቲ ብ21 መጋቢት ኣብ ኣዳራሽ ኤክስፖ ተመሪቐን። ኣብቲ ንሰለስቲአን መጻሕፍቲ ብሓባር ንምምራቕ ዝተኻየደ ስነ ስርዓት፣ ደራሲት መጽሓፍ ህይወት ገድሊ ዮርዳኖስ ተኽለ ኣብ ዘስምዐቶ ቃል፣ እታ መጽሓፍ ኣብ ግዜ መግዛእቲ ኣብ ልዕሊ ህዝቢ ኤርትራ ንዝፍጸም ዝነበረ ግፍዕታትን ህይወት ገድልን ብሓፈሻ፣ ብፍላይ ድማ ኤርትራዊት ጓል ኣንስተይቲ ኣብ ሓርነታዊ ቃልሲ ዘርኣየቶ ትብዓትን ዝሰርሓቶ ቅያን እተዘንቱ ምዃና ኣብሪሃ። ገምጋም ናይታ መጽሓፍ ዘቕረበ ደራሲ ኣቶ ጸሃየ ሰለሙን፣ ኣብ መንጎ መነባብሮ ከተማን ገድልን ንዝነበረ ጽንኩርነትን ፍሉይነትን እተቕርብ፣ ደራሲት ድማ መሪሕ ገጸ ባህሪ ናይታ መጽሓፍ ብምዃና ፍሉይነት ከም ዘለዋ ብምሕባር፣ እቲ ሓቀኛ ዛንታ መስመሩ ከይተበትከ፣ ሰብ ውዕሎ ድማ ኣብቲ ጽምብል ምስታፎም ተወሳኺ ብልጫ ከም ዝኾነ ኣረዲኡ። ደራሲ ሓቀኛ ዛንታ ዝሓቖፈት መጽሓፍ ሉላ፣ ጋዜጠኛ ኣስፋሃ ተኽለማርያም ድማ፣ እታ መጽሓፍ ናይ ሓንቲ ስድራኣ ዘይትፈልጥ ጓል 20 ዓመት መንእሰይ፣ መንነታ ንምንዳይ ኣብ እትገብሮ ቃልሲ ንዘጓንፋ ማሕበራውን ፍቕራውን ሽግራት ከም እተዘንቱ ሓቢሩ። ትዕዝብትና ኣብ ህይወት ከነስፍሕ እትድርኽን እትምህርን መጽሓፍ እያ ዝበለ ጋዜጠኛን ደራስን ኣቶ ሰሎሞን በርሀ፣ መጽሓፍ ሉላ ንድሕሪት ተመሊሳ እትትርኽን ንባህልን ክብርታትን ሕብረተሰብና እተጉልሕን፣ ከምኡውን ታሪኽ ነፍሲ ወከፍ እንተዝግንጸል ክንደይ ዘይተጻሕፈን ዘደንጹን ታሪኽ ከም ዘሎ እትሕብር ብምዃና ኣገዳሲት ከም ዝገብራ ብምግላጽ፣ ብናይ ፊልም ስክሪፕት ዝተዳለወት ስለ ዝኾነት እውን ፍልይነት ኣለዋ ኢሉ። ኣዳላዊ መጽሓፍ ግብራዊ መምርሒ ናይ ስነ ጥበብ ስእሊ ብርሳስ ኣቶ ታደሰ ካሕሳይ ድማ፣ እታ ብዓይነታን ኣጸሓሕፋኣን ናይ ፈለማ ከም ዝኾነት መጽሓፍ፣ ኣብ ዕቤት ስነ ጥበብ ስእሊ ሃገርና ኣበርክቶ እትገብር ንጀመርትን ነባራትን መምርሒት ክትከውን ዘለዎ እምነት ገሊጹ። ስእሊ ኣፍ ዘይብሉ ድርሰት እዩ ዝበለ ክኢላ ግራፊክስ ኣቶ ኤድዋርዶ ኣርኣያ፣ ከም ዝበለ ብጽሑፍ ዝተሰነየ ግብራዊ ናይ ስእሊ መምርሒ ዘለዎ መጽሓፍ ክሕተም ናይ መጀመርታ ምዃኑ ብምምልካት፣ ኣብ ዕቤት ናይቲ ስነ ጥበባዊ ስራሕ ዝህልዎ ኣበርክቶ ቀሊል ከም ዘይኮነ ኣብሪሁ። ዝኸበርኩም ተኸታተልትና፣ ኣህጉራዊ ዜና ሒዝና ክንምለሰኩም ኢና። ምክትታልኩም ክትቅጽሉ ንዕድም።